سلام لما عندي عدونت عب سدت انتي مسل كابزبل استوصل انا كاكف لكم دالينا عب سدت بحلف انا عب حجر اسرائيل سلازنبر عب اسرائيل زلنا عديتات انتي عينت هيوتنا نبر كم يالنا انتي مسل تهيوت بعبي زبل استوصل انا قر تشلف عبي لخاكف لكم عدونت أب إسرائيل كنريو خلنا بتعيني منفساو هيوت كنريو خلنا عدو ويكا قوالان ستيتي كمتي ببزحي دسمع እግዚአብሔር ዝረገማ ወይ ከዓ ዝቀጽዓ ኣብ ብዙሕ ቦታ ዘይፍቀደላ ኩነንቲ ወይ ከዓ ሓጢአተኛ ዘይኮነቲ እግዚአብሔር አምላክ ክንደናይ ብሉጥ ጥበባትን ዓቅብታትን ዘሃባ ፍሊትን ድንቅት ፍጥረትን ምዃና ክንርኤሉ ዝፈጠረልና ዓቢ አጋጣሚ ምክንያቱ ብጣዕሚ ብዙሕ ዓይነት ነገራት ክኢላ ንቅድሚት ትስጉም ኣዶ ኢኻ ትርኢ ኣብ ብሕልፊ ኣብ እስራኤል እና እዚ ከዓ ብዓቕምና ወይ በቲ ንሕና ንበልዑ እንጀራን ማይን ንሰትዮ ማይን ዘይኮነሲ እቲ ጥበብ ናይ እግዚኣብሔር ክንደናይ ረቂቕ ምዃኑ ክንደናይ ጠንካራታት ገይሩ ሃኒፅና እቲ ጥበብና እቲ ኩሉ ነገርናሲ ክንደናይ ጠንካራ ምዃንና ክንደናይ ጎበዛት ምዃንና ክንደይ ነገራት ኣሸኒፍና ንቅድሚት ክንስጉም ንኽእል ፍጥረታት ምዃንና ንርኤሉ ዓቢ አጋጣሚ ንመብዛሕትና ዓዴታት ብሕልፍና ዓይ ማለት ኢና በቲ ሓደ ገጽ ከዓ ብትኽክል በቲ ዓለማዊ ህይወት ዓይኒ ክትሪኦ ከለኻ እቲ ዘሎ ብድሆታት ንኣብነት ሓንቲ ኣዶ ድሕሪ መርዓ ድሕሪ ሓዳር እንግዲህ ቆልዓ ምውላድ ኣለውና መጀመርያ ቆልዓ ንኽትወልድ ኣብኡ ትጸንሕ ጓል ኣንስተይቲ ብጣዕሚ ዝደኸመት እያ ምክንያቱ ኣብዚ ዓዲ ምስ መጻእኻ ብፅባሒቲ ኢኻ ስራሕ ትጅምር ትጅምሮ ስራሕ ከዓ ናይ 99% ካብ መጀመርያ ፅሬት እዩና ፅሬት ክበሃል ከሎ ብዙሕ ዓይነት ፅሬት እዩ ዘሎ ብዙሕ ዓይነት ኬሚካል እዩ ዘሎ ንሕና ከዓ እቲ ኬሚካላት ንሱ ኣይንፈልጦን ኢና ኣብ ሃገርና ከለና ኣብዚ ምስ መጻእና ብዙሕ ኦሪየንቴሽን ዝህበካ ሰብ የለን እዚ ከምዚ ዝብለካ ሰብ የለን ብኩሉ ባዕልኻ ኢኻ ሞኪርካ ኢኻ ትለምዶ እምበር ምንም ዓይነት ዝኾነ ዓይነት ስልጠና ወይ ዝኾነ ዓይነት ምሻሎ ዘርእየካ ሰብሲ የለን ንዑ እዩ ከዓ ሎሚ መፂኻ ፅባሕ ስራሕ ክትጅምር ትኽእልና ብዙሕ ግዜ ንሕና ሽግርና ንክንፈትሕ ንመን ክነምህር ኣበይ እንታይ ዓይነት ገንዘብ ኣምፂስ እንታይ ዓይነት ፀገም ክፈትሕ ዝብል ትኩረት እዩ ዘለና እምበር ወዚ ነገር ዝስምጥዐናይ እንታይ ዓይነት ፀገም ከምፅኣለ ይኽእል ዝብል ሓሲብናዮም ርኢናዮም ገሚትናዮም ኣይንፈልጥንና ኣብዚ ዓዲ ክህቡና ከለው ግላብ ተሂቦምና ጥራሕ እዩ እምበር ካብኡ ወፃኢ ምንም ዓይነት መከላኸል የለን ግን ብዙሕ ዓይነት ኬሚካል እዩ ዘሎ ናይ ሽንቲ ቤት ንበይኑሎ ናይ መሬት ንበይኑሎ ናይ መስትዋት ንበይኑሎ ናይ ክችን ካቢኔት ናይ ጣውላ እንዳተባሃለ ብጣዕሚ ብዙሕ ዓይነት ኬሚካል እዩ ዘሎ እዚ ኩሉ ኬሚካል መዓልታዊ ኣብ ሓደ መዓልቲ ሓዋዊስካ ክትጥቀሞ ዘይግባኣካ ብዙሕ ዓይነት ኬሚካል ኣሎ ናይ ዘፍልጦ ግን ስለዘይብልና ኩላህና ኮሚና ንጥቀም ስድራሕ ዘይኮነ ንሰርሖ ስራሕ ብውሕዱ 14-16 ሰዓት ኢና ንሰርሕና ኣብቲ ሓዳር ንኣቱ ግን ኦልሞስት ኣይንራኸብን ብኸምኡ እንዳተዳኸመት ትጸንሕ ኣዶ እያ ምክንያቱ ኣብዚ ዓዲ መርዓ ንኽትገብር መርዓ ትገብራላ ተባሂሉ ከዓ እቲ ናይ ሃገርና ናይ ዓድና ፀገም ክፅበየና ስለዘይክእል ኣብትን ብምሉእ ክንሽፍን ስለዘለና ዝኾነ መደብ ክንውስኽ ከለና ግዴታ ሰዓት ክንውስኽ ኣለና ናይ ስራሕ ሰዓት ወሲኽና ኢና ዝኾነ ነገር ንገብርና ተደኺሙ ይጸንሕ እቲ ጉልበት እቲ ጥዕና ዓወት ወፂ ልጸንሕ ብድሕሪኡ ናብ ፅንሲ እቶ ፅንሲ ምስኣተኻ ከዓ ኣብዚ ዓዲ ኮፍ ትብለሉ ነገር የለን ስጋ ተሓርስ ክትቅፅል ኣለካ ምክንያቱ ደሞዝ ተዘይብልካ ክትኮኑ ትኽእል ነገር የለን ንደሞዝ ጥራሕ ዘይኮነ ከዓ ኢንሹራንስ ዝፍቀደልና ብስነ ስርዓት ፅንሲ ክንከታተለሉ ክንሓርሰሉ እቲ ናይ ሕክምና ከይድን ክንረኽበሉ ግዴታ ስራሕ ክህልወና ኣለዎ እቲ ስራሕ ከዓ ፅሬትን ጥራሕ ኢና ፅሬት ክትሰርሕ ከለካ እንግዲህ ፅንስቲ ኾንካ እዚ ኩሉ ኬሚካላት ክትጥቀም ኣለካ
ካልእ ነገር ጉሓፍ ምቕያር ዝበሃል ነገር ኣሎ እንዳደነንካ ኢኻ ኩሉ ጉሓፍ ትቕይሮ ተሰኪምካ ኢኻ ትወስዶ ምሕፃብ ኣሎ ኩሉ ግዜ ከምዚ ክትገብር ከለካ ቀሊል ኣይኮነን እቲ ሂወት ብሓፂሩ ሕቆኻ ሓመካ እግርኻ ሓመካ እቲ ጨናኻ ኣለርጂ ገብረልካ ናይቲ ኩሉ ዓይነት ኬሚካላት ደኺምካ ኸማን ክትዕርፈሉ ዘይትኽእል ከቢድ ኩነታት ሓደ ግዜ ጫማ ክትገብር ከም ዘለካ ብዙሕ ነገር ኣይንፈልጥን ስፔሻሊ ድሓር ሕጂ እቲ ጥዕና እቲ ነብስና ባዕሉ እንዳጠርዐ ምሂርና እምበር ብዙሕ ነገር ኢና ዘይንፈልጥ ምሂርና እንታይ ዓይነት ጫማ ክንገብር ኣለና ንስራሕ እንታይ ጫማ ግበር ምንም ኣይንፈልጥን ዘዝረኸሰ ጌርካ ጉያ እዩ ነይሩና እዚ ሂወት እዩ ዝሕለፍ መብዛሕትኡ ግዜ እንደን መብዛሕቲና ናብ ኦፕራስዮን ክንከይድ ንግደድ ማለት እዩ ምክንያቱ ተዓቕሚ ተዳኺሙ ስለዝፀንሕ ምግቢ በግባቡ የለን ዕረፍቲ በግባቡ የለን መፂኻ ኣብ ገዛ ዝፀንሐካ ስራሕ እዩ ኮተስ እቲ ሂወት ኦፍኮርስ ኣብ ኢትዮጵያ ኣብ ኤርትራ ኣብ ካልእ ኣይስራሕን ማለት ኣይኮነን ስራሕ እዩ ግን መጀመርያ እቲ ስራሕ ምሳኻ ዝኸይድ ስራሕ ክትሰርሕ ትኽእል ኢኻ ወይ ከዓ ኣብ ኦፊስ ክትሰርሕ ትኽእል ኢኻ ኣብዚ ግን ኩሉ ነገር ኣብ ጉልበትካ እዩና ጉልበት ክበሃል ከለካ ሓደ ግዜ ሸተት ምባል ኣሎ ኣብ ማይ ክትሓፅብ ከለካ ኣብዚሕካ ኢኻ ትሓፅብ ዶሮና ትውልወል ኢኻ እቲ ዶሮናኻ ይኣትወካ ሙፅንስቲ ከዓ ብዙሕ ናይ ምክልኻል ዓቕማ ስለ ዝዳኸም ብዙሕ ዓይነት ነገራት ተሓልፍ ገዛ መፅያ ከዓ ምግባ ክትዘጋጅ ዘለዋ ኩሉ ነገር ክትክእሎ ዘለዋ ንስያ እሱ ከዓ ቼክ ኣፕ ኣሎ ሕክምና ክትመላለስ ኣለዋ ኩሉ ነገር ስጋብ እሹ ከዓ እሱ ጥራሕ ዘይኮነ ከዓ እቲ ናይ ዓድና ሓላፍነት ገና ኣይወርድን እዩ ዝኩሉ ነገር ክትጋፈጥ ከላ እንደን እግዚኣብሔር ይመስገን እንተስ ብኦፕራስዮን እንተስ ብንቡር ሕርሲ ይመፅእ እሞ ትወልድ ናብ ገዝኣ ትምለስ ድሕሪ 4 መዓልቲ ናብ 5 መዓልቲ ኣብ ገዛኻ ዕፁብ ገዛ ትመፅእ መብዛሕትኡ ግዜ ሓደና ኣብ ቀረባ ስለንነብር ገዛ ኣፍቂድና ስራሕ ገዛ ከፊትና ዝተወሰነ ነገራት ክንቅበላ ንኽእል ኢና ግን እቲ ሕርሲ ምስ ኩሉ ድኻም ምስ ኩሉ ክስታይ ዝኾነ ሕርሲ እንግዲህ ንበይና እያ ህፃና እንዳሓፀበት ሞ ከዓ መጀመርያ ቦካር ክትከውን ከለካ ከመይ ጌርካ ኢኻ ተሓፅቡ ከመይ ጌርካ ኢኻ ተሓፅቡ ኣብዚ ይፍለጠሉ ኩሉ ነገር ኣብ ሂወት ብባዕልካ ኢኻ ትመሃሩና ከምዚ እንዳበለት ትጋፈጦ ከመይ ጌራ ከም ተጥቡ ይፈልጥና ብዙሕ ነገር ብሓፂሩ ተሓልፍ እና እዚ ነገር ሓሊፋ ክትሓልፍ ከለካ መብዛሕቲና ዘይንድህበሉ እሞ ግን ኣብ ውሽጢ ናይ መብዛሕቲና ቦታ መሊእ ዘሎ ከዓ ትሮማ ዝበሃል ነገር ኣሎ ጠባሳ ማለት እዩ እሱ ከዓ መብዛሕትኡ ሰብ ስፔሻሊ ኣብ እስራኤል ዘሎ ሰብ almost 90% ዝኸውን ሰብ ብሲና ያቢሉ ዝመፀ ሰብ ኢና ብሲና ክመፅእ ከሎ እቲ ሰብ ከዓ ዘይተረኣየ ወይ ከዓ ዘይተሰምዐ ዘይተበፅሐ ፀገም የለን ብዙሕ ነገር ይሓሊፉና እሱ ነገር ኣብዚ ዓዲ ዝክመፁ ከለዉ ሂል ዝገብርሉ ነገር ወይ ከዓ ዝድሕንሉ ዓይነት ሜላ ኣይነበረን ኮታስ ዝገደደ ጠባሳ እዩ ኣብዚ እውን ተፀቢቦም ፀለምቲ ክሪኡ ከለዉ ዝሃድሙ ሰባት ከምዚ ንገጾም ንኸይርኡ ደኒኖም ዝኸዱ ሰባት ኣምፂኦም ኣብ ዝኾነ መዘናጊዒ ኣብ ናይ እንዳሳዕርዮም ኮፍ ኣቢሎሞም እንደን ካብኡ እንዳለመኑ ገለ እንዳበሉ እዮም ብጣዕሚ ብዙሕ ነገር ኣብዚ ምስኣተው ዘሕለፉ ሰባት እዮም ኣብ እስራኤል ዝነብሩና እዚ ኩሉ ጠባሳ ዘሕለፈት ገሊኣ ዝተሃረመት ገሊኣ ብዙሕ ነገር ዝረኣየት ብዙሕ ነገር ዘሕለፈት ኣዶ እያ እንግዲህ ወይ እሞ ከዓ ሰብኣያ እውን ካብኡ ዝገደደ ጠባሳ ዘለዎ ካብኡ ዝገደደ ድኻም ዘለዎ ካብኡ ዝገደደ ብጣዕሚ ብዙሕ ዓይነት ስምዒታት ዘለዎ ሰብ ኣልያ እያ ትጓዓዝና እሱ ጥራሕ ዘይኮነ ድሕሪ ሕርሲ ድሕሪ ኩሉ ነገር ድሕሪ 3 ወርሒ እንግዲህ ህፃን ኣብ ዝኾነ እንዳ መውዓሎ ህፃናት ገዲፋ ናብ ስራሕ ክትምለስ ትግደድ ኣብ መንጎ እዚ ህፃን ዘይክጥዕሞ ክእል እዩ ምሽቃል ኣሎ ኮታስ ከቢድ እዩ ወዲ 3 ወርሒ ህፃን ምስ ጓና ምስ ዘይትፈልጦ እሞ ከዓ ብቋንቋ ብሃይማኖት ዘይትራኸቦም ሰባት ገዲፍካዮ ከይድካ ናብ ስራሕ ክትከይድ ከለካ ሲ ክንደይ ከቢድ ምዃኑ መቸም ንኩላህና ርድኡ እዩ እዚ ኩሉ ነገር ብስምዒት ስለዝኾነ ዝርብሻ ብገፃ
ክግለጽ ወይ ክምዘን ዝኽእል ነገር ኣይኮነን ውሽጣዊ ፊሊንግ ወይ ከዓ ውሽጣዊ ስምዒት ክርዳእ ዝኽእል ሰብ ጥራሕ ክርድኦ ዝኽእል ስለዚ በዚ ዓይነት ደረጃ ክርዳእ ዝኽእል ሰብ ከዓ ውሕድ እዩ ካብ በዓል ገዛ ጀሚሩ ምክንያቱ ኩላህና ከቢድ ሂወት ስለንነብር ብጣዕሚ ከቢድ እዩ ብስምዒት ደረጃ ክርዳእካ ዝኽእል ሰብ ከምቲ ንስኻ ፊል ትገብሮ ዘለካ ፊል ክገብር ዝኽእል ሰብ ብዙሕ ኣይትረክብን ኢኻ ቀሊል ኣይኮነን እቲ ሂወት እሱ ጥራሕ ዘይኮነ መጀመርያ ክንደይ ናይ ከቢድ ምዃኑ ኩላህና እስፔሻሊ ኣዶ ክትርድኦ ትኽእል ስምዒት እዩ ወዲ 3 ህፃን ወዲ 3 ወርሒ ህፃን ምስ ዘይትፈልጦ ሰብ ገዲፍካ ምኻድ ጥራሕ ዘይኮነ ከዓ ንጉሆ ንዕኡ ክተተስእ ህፃን ኣይተርፍን ይብል ብዙሕ ነገር ኣሎ ኤኒዌይ ተሲኣ ንዕኡ ናብቲ መዋለ ህፃናት ኣብፂሓ እንደገና ናብ ስራሕ ትኸይድ ካብ ስራሕ ከዓ ንዕኡ ካብ መዋለ ህፃናት ኣውፂኣ ናብ ገዝኣ ተኣቱ ኣብ ገዝኣ ኣትያ ከዓ ዝፅበያ ስራሕ እቲ ኩላህና ንፈልጦ ሓላፍነትን ግዴታን እዩ ዝፀንሐና ትድቅሶ ሰዓት ካብ 5 ሰዓት ኣይበዝሕን እዩና እሱ ጥራሕ ዘይኮነ ምንም ዓይነት ማሕበራዊ ሂወት ኣይተጎድልን ምንም ዓይነት ፀገማት ኣብ ዓዲ ዘሎ ናይ ቤተሰባ ሽግራት ኩሉ እያ ትካፈል ብዓቕማ ኩሉ ነገር እንዳተጋፈጠት እያ ናብ ቅድሚት ትኸይድና ኣብዚ ኩሉ ከዓ ናይ ሓዳር ፍሕፍሕ እውን ይፍጠር ምክንያቱ ሰብኣይ በቲ ደኺሙ እዩ ዝመፅእ 16 ሰዓት ናይ ጉልበት ስራሕ ሰሪሑ ላሕ ኢሉ እዩ ዝመፅእ እሳ ከዓ ካብቲ ስራሕ ነይራ ናብቲ ኸይዳ ናብቲ ተመፅኣ ኣብ ገዛ ከዓ ኩሉ ነገር ኣሎ ክትረዳዳ ኣይትኽእልን ኢኻ ክልተ ዝደኸመ ሰብ ማለት እግዚአብሔር ይመስገን ክንረዳዳ ንኽእል ኢና ግን ስምዒቱ ከመይ ክኸውን ከም ዝኽእል ክንግምቶ ንኽእል ኢናና እዚ ኩሉ እንዳሓለፍና ከዓ ደቅና ዕብይ ምስ በሉ ሎሚ ከዓ እንታይ ይገጥም ኣሎ ሕጂ እኳ ተለሚዱ ቅድም ኢሉ ብጣዕሚ ብዙሕ ተጋልፎታት ነይሩ ምክንያቱ ንሕና ደቅና መዋእለ ህፃናት ኣይሁድ ኣይቅበሉን እዮም እንድሕር ተቐቢሎም እውን ብጣዕሚ ክባር እዩ ብጣዕሚ ክባር ስለ ዝኾነ ኣብኡ ከፊልና እንደገና ናሕና ሂወት ኣብ ዝሸፊልና እንደገና ክንሕግዞ እንደሊ ነገር ክንሕግዝ ስለ ዘይንኽእል ዘዝረኸሰ ነገር ኢና ንእልሽ ዋላ ገዛ ክንእልሽ ከለና ዝወረደ ዝረኸሰ ኣቑሑት ክንገብር ከለና ዝተጠቐሙሉ ዝረኸሰ ኩሉ ነገር ናሓና ርካሽ እንዳኣልሽና ኢና እቲ ኣብ ዓዲ ዘሎ ነገር ክንገብር ንኽእል እቲ ሓገዝ ክንሕግዝ ንኽእል እምበር ሓደ ሰብ ኣብ ስደት ሂወቱ ኣማሊኡ ምንም ዓይነት ነገር ክሕግዝ ዝኽእል ሰብ የለን ካልእ ኩሉ ተሪፉ ሓደ ስድራ ንበይኑ ዓርሱ ክኢሉ ኣብ ገዛ ክነብር ዝኽእለሉ ዕድል ፀቢብ እዩ ዝኾነ ሩሜት ዝበሃል ነገር ኣሎ ዝኾነ ሰብ ደሪቡ ክነብር ክኽእል ኣለዎ ምክንያቱ ኪራይ መብራህቲ ናይ ፅሬት ናይ ገለ ክትብል ተዘይተሓጋጊዝካ ምንም ነገር ክትገብር ኣይትኽእልን ካብ ባዕልኻ ክትሓልፍ ኣይትኽእልን ናይ ኮነ ናይቲ ማሕበራዊ ሂወትና ከምዚ ዓይነት ዋጋ እዩ ተኸፊሉ ዝንበር ኩሉ ነገር ሰከንድ ሃንድ እንዳተጠቐምና ንባዕልና ዝረኸሰ ክዳን እንዳኣለሽና ከምቲ ኣብ በዓል ወይ ኣብ ዝኾነ ዓይነት መርዓ ወይ ዝኾነ ዓይነት መደብ ክህሉ ከሎ ፎይልና ሽርጉድ ንብሎ ኣይኮነን እቲ ትኽክለኛ ውዕሎናን ሂወትናን እና ብዙሕ ግዜ ንጉሆ ናህና ናይ ደቅናን ዓራት ከየንፀፍናዮ ንኸይድ እሞ ኣብ ዘይተነፀፈ ዓራት ተመሊስና ንድቅሰሉ ኩነታት እዩ ዘሎ ከድና ናይ ሰባት ገዛ ፏ ኣቢልና ፅሪና መፂና ኣብ ረሳሓ ገዛ ኢና ንሕና ንነብር ምክንያቱ ዓቕሙ የለን ይደኽመና እንደምፀዋሕ ንጎ ከዓ ክንግስግስ ምዃንና ስለ ዝርዳእና እንግዲህ ናይ ሰብ ፅቡቅ ነገር እንዳተመንኻ ካብ መዓስ እየ ሂወት ክነብር እንዳበልካ ኩል ግዜ ፅባሕ እንዳተመንኻ ኩል ግዜ ፅባሕ ክሓይሽ እንዳበልካ ኣብ ሎሚ ኸይነበርካ ናይ ፅባሕ እንዳጠመትካ ትነብረሉ ዓይነት ሂወት እዩ ሎሚ ካብ ዘጋጥሙና ዘለው ከበድቲ ነገራት ከዓ ደቅና ከምቲ ኣቐዲመ ዝጠቐስኮ ኣብ ናይ ካቶሊክ መዋእለ ህፃናት ብዓረብኛ ዝዛረቡ ሰባት እዮም ዝዓብይ ስጋብ 3 ዓመቶም ድሕሪ 3 ከዓ ናብ ናይ ኣይሁድ ናይ መንግስታዊ ቦታ ክመፁ ከለው ቋንቋ ሒዞም ኣይመፁ ምክንያቱ እሶም ሙሉእ መዓልቲ ምስ ዓረብዮም ዝውዕሉ ኣባና ክመፁ ከለው ከዓ እታ ግዜና ፀባብያና ብዙሕ ብቑዕ ግዜ የለን ንዕልሎ ቋንቋ ነልምዶም ሰዓት ብዙሕ ግዜ የለን ትኩረት እውን የለን ምክንያቱ ከምቲ ዝበልናዮ ተብተብ እዩ ኩል ግዜ እምበር ምርግጋእ ዝበሃል ነገር ስለዘየለና
መጀመሪያ ዘጋጠመ እዚኦም ጥዑያት አይኮኑን ወይ ናይ ዓይኒ ወይ ናይ እዝኒ ፀገም ኣለዎ ናይ እምሮ ፀገም ኣለዎ ተባሂሉ ምክንያቱ ኣብ 3 ዓመቱ ሓደ ህፃን ክዛረብ ክኽእል ኣለዎ ዞም ሓፀርት ዓረፍተ ነገራት ክዛረብ ክኽእል ኣለዎ እና ደቅና ግን ኣይዛረቡን እዮም ምክንያቱ የብሎምን መብዛሕትኦም ኣይዛረቡን እዮም ሕጂ يحوات عم جزاز اللوام جلا يجمر يوم خناتو أتريس مسيح واتهم كزاربو سلاز خلونا مجمريا زخونة أجمع زلوام تباهيلو معاد سبات يوم ناب زي كونا مدحاني تنحك منا ناب زي كونا نجارات زعتو وحدات يكونون لوم جن تتأجم أنتي مخانو سلاز تفلته أتليست يتبينان يحجزوا من أتليست كابت مؤلف سنة سوزمت وتخينا فولو يني قانكو حجز يجبر لهم جن كأس وخان تيمت قالو دكنا بزنا نايز عدو قانكو إبرايست شوبو إزارة بمون إحنا خا أبتزنا برناين خون and then communication gap يفتر سلازيز communication gap كا دكنا نعنا جيزي ونسلازين هبهم كل جيزي حساب كل جيزي أبو ترد كل جيزي أبتشن كثير نمبر ترى إنا خوفيلنا مسؤوم مهين كنقول له نخل ساعتهن يبلنا سمعتنا سرب بشيء كل جيزي أب تحدب سيناء أتو تحدب قلا أب إسرائيل زلوا سبكة أب تعمي جنزب زلوا تبوق زنبر سب جيروز وسط سبكة وحدا يكون لنا كم زعنت بالدهودات عشان نفا جن كم سوا كاب محبراوي هيوتري كاب تكت جبروز كبا أنا كرن رحلة سيد بالعدو حجارة قد أبيلا تمرح عدو يا زلا جن استيل إذا نجر زي أبي كبتحيو سجاب معسي زي بالنجر زي تملس حتويو نبي جزي تملس كان بسدة دي خوتع لو عددي كملس دجنا وجوه بحال قال خا كم زي حجين إثيوبيا وين وجوه تواهيلو أنا ويت أم نازل لو معت كل جزء بعمته كتوزع خم بحال مركك أزبحال زي بقولو زي كنا تزبحال زي حساب له 15 عام 16 عام تاني كاب حد هاجرسي من مكينة كتم هاراي تخلني خا زخون عينة مويه كتم هاراي تخلني خا كاب تريت وزع كم مهاري تيلك خا جنزب كتكفل لك جنزب كتكفل تخون خا بعل خان ترحي خا منم زي حق زكاة سبيل لنا ولا اتناي حدار هيوت almost زيت الرأي له جزء بزح مخناتو سواء بزحو جزء 16 ساعات 14 ساعات كسر حلوه كل سب استك سيزمت and then أنجي هو كم زي زلوت هيوتنا بتعمي زبهك ويك بتعمي زنافق هيوت زلو زي مثلنا بزحاتينا كمتي بدق أبزخونا عينة قداي تريونا أيكوننا نتمعلتاوي هيوتنا بدعمي تسكف بدعمي أدكامي بدعمي تسفازة قرد هيوت إنا ننبر كن كأب حيل كتابير دحانينا سقاب حجي ندحر حجي كن تسفاتات تقول بيت إنها دخم خيد مستي تروما قدم إلى زلعلكو مستناي تروما ويكات تباساتات اللو نايقول عنا تباسات اللو ناي تسيناي تباسات اللو اتي أبزن حلفو زلنا مستي زرينينات مستي أتحيتهم زريخا كل جزء تريت كل جزء أبتحت بوتات صرحة نجر من النت كي خاتسن كمز بوتات راح يكون كان تغيير كتوت خلخا كم عدخا من النت كي خاتغير كل نجر كي خا قديف كي تمت هايمانوت كاترف بحل خاترف كل نجر كا دوم أبسرائيل زلنا بتعمد أنكارات هنا قوبزات هنا نتحقاقزينا نخي ترف زخالنا نقر نقبرينا جن سدت بعوي أمونجو زيت فلتو سوات أمونجو زيت فلتو حيمانوت كتنبر كلخا بتعم أتكامن بقى هيوت كاسي كيس تما أركاي خد حرفه بقى صباحك حيشي صباحك ملسي دابلكا صباح والنبي مخوان كاسي أتأجخا نجورا يكون النبي عدري خاخت ملس لنا بتعم زنافق ويكا زبهك هيوت عيكونن بتعم بزح بس وقت زخفل هيوتيو إذا كابتي بزحو تشلفها بيليه أبقى تسألي من أربعة إتي أنكوار حج زكاة مزولو أمونغو سدرا زعتو زولو تأقامات ككافلكمي سنة كيزي عزيزة مسكن